أرأست زينا بريزيدانت إسياس نتي أمونغو أمريكان إيران زلو كنا زفترو نايوشت هرمز عصواب بمتقاس ستقيح بحر نمحلو نايوزاي حيلتات كم أمريكا ويمنيتو تالقا خيكونس هاجرات تخبابي إرترا قبتي سودان بعلتن حابراو كيدان كفترة كم زلوون صويعو لناس النت تقاليسكا نابارنت متحال كم زكال لعلزي هون فتر فتحاوي مرحي إسياسا هوركي سلازر آينا دما يوهانا قبلو فتو قبل አይቶ ጌታቸው ረዳ ተሳሊቁ ተካላት ጉዳያት ወፃኢ ኢትዮጵያ አመንጎ ኢትዮጵያን ኤርትራን ዘላቂ ሰላምን ምስፋንን እቲ ሰፍሐ ምርግጋ ቀርና አፍሪካን አገደስቲ እዮም ኢሉ ዘአምነሎም ቅድመ ሁኔታ ዝተገበረሉ መጽናዕታዊ መርገጺ አቀሚጡ መስረቲ ኪዳን ሱዳን ታቲሽ ተባሂሉ ዝፍለጥ ጉጅለ ነቲ ኣብ ናይሮቢ ዝተበጽሐ ውጽኢት በመልጋፍ እስላማውያን ዘይሐውስ ናይ ሱዳን ናይ ሰላም መንገድ ክህነት ጸዊዑ ሚኒስተር ጉዳያት ወፃኢ አሜሪካ ማርክ ሩቢዮ እቲ ምስ ኢራን ዝግበር ዘተን ተፈሽሉ አሜሪካ ካልእ መንገድ ተረክብያ ከብል ሓቢሩ ኣብ ማዕርነት ፍትሕን ዝተሰረተ ሓድሽ ዓለም ለኻዊ ስርዓት ምትካል ከም ሓደ ካብቶም ቀዳምነትን ዓበይትን ተልእኾታት ደቂ ሰባት ክወሰደለው ወንበር ናብ ጎኒ ክድፋእ ይውልን ከብል ፕሬዝዳንት ኢሳያስ አፈወርቂ ሓቢሩ ኣብዚ ሓለፈ ዓመት ኣብቲ ኣብ ጎረባብትና ኢልና እንጽውዖም ዞባ ብፍላይ ድማ ኣብ ሩባ ናይል ቀርና አፍሪካ ቀይሕ ባሕር ወሽመጥን ዘሎ ጉዳያት ብፍላይ ድማ ምስ ኢትዮጵያን ሱዳን ብዝተሓሓዘ አልዒላ ነይራ ብሰንኪ እቲ ኣብ ውሽጢ ከባቢ ሆርሙዝ ዘጋጠመ ቅልውላው ሲዒቡ ናይ ዞባ ተኣፋፍነት ኣብ ዓለም ለኻዊ ደረጃ ስለዝገደ ንነዊሕ እዋን ክንጣበቐሉ ፀናሕና ብርእሰ ውሳነኦም ሓያላትና ዝብሉ ዞባውያን ሓይልታትን ናይ ወፃኢ ኣካላትን ኣብ ልሙድ ናይ ዳታውነት ፖሊስታት ካብ ምጽጋዕ ዘይኮነስ ኣብ መንጎ ሃገራት ተጎራብቲ ብዝግበር ስምምዕ ምትሕጋዝን ስረት ሓበራዊ ናይ ጸጥታ ማሕበር ዘለዎ ኣገዳስነት ንሓደ እዋን እንኳ ከይተረፈ ኣዝዩ ንጹር ኮይኑ ኣሎ ነዚ ዕላማ እዚ ንምስጋም ከቢድ ጻዕርታት ዝግበረሉ እዋን ሕጂ እዩ ክብል ወሲኹ ሓቢሩ ይኹን ዳ እምበር ብፍላይ ምስቲ ናይ ኢትዮጵያ ሓድሽ ናይ ወደብ መነዳይ ጻዕሪ ምስቲ ግብጺ ዘሎ ምስሓብን ኣብ ጽንቁር ወታደራዊ ውጥረት ኣብ ዘለውሉ እዋን እቲ ፕሬዝዳንት ክብርን ምስጋናን ነዝዩፍይ ህጉር ተባዕ ቃልን ጽኑዕ ህዝቢ ኤርትራ ምስቲ ኩሉ እዋን ኣብ ጋኑ ዘሎ ሓይልታት ምክልኻልን ዝኾነ ይኹን ዕንቅፋት እንተጋጢሙ እኳ ንፍርሒ ዝኸውን ምኽንያት የለን ክብል ርግጸኛት ኩኑ ኢሉ ሓቢሩ ሓደ እዋን ናጽነት ትቃለስ ከለኻ ኣብ መንጎ ካብ ምንታይ ኢኻ ሓራ ትኸውን ዘለኻን ንኣብ መንጎ ንምንታይ ዕላማ ኢኻ ሓራ ትኸውን ዘለኻን ንዘሎ ፍለይ ክተልይ ከም ዘለካ ብምጥቃስ ላግዞ ዝጨመረ ኣይተ ጌታቸው ረዳ እቲ ካብዚ ነገር እዚ ሓራ ወፂእ እትብሎ ናጽነትካ ናብ ሓደ ሓድሽ ንቕሓትን ንጹር ዕላማን እንተዘያምርሒካ እታ ናጽነት እቲ ኣባዕላ ካልእ መልክዕ ዘይናጽነት እያ ክትከውን ወይ ድማ ብቋንቋ መበል 18 ክፍለ ዘመን ክግለጽ ከሎ ባርነት እያ ኸብል ንመበል 35 ዓመት ጽምብል መዓልቲ ናጽነት ኤርትራ ተሳሊቁ በአንጻሩ ድማ ህዝባዊ ወያነ ሓርነት ትግራይ ንመላእ ህዝቢ ኤርትራ እንኳዕ ንመበል 35 ዓመት ጽምብል መዓልቲ ነጻነት ኣብ ጽሕካ ኸብል ይፈቱ ዝበለ እንትኾን ወሲኹ ድማ ህዝቢ ትግራይን ህዝቢ ኤርትራን ነዊሕ ዓመታት ኣብ ዘካይድዎ ፍትሓዊ ቃልሲ ከም ህዝቢ ኣብ ሕማቕን ጽቡቕን ንሓበራዊ ዓወት ዝተደጋገፉ ኣሓት ህዝብታት እዮም ዝበለ ህዝቢ ትግራይን መሪሕ ውድብ ሕወሓትን ሕዚ እውን ምስ ህዝቢ ኤርትራ ኮነ ካልኦት ህዝብታት ኣብ ሰናይ ጉርብትናን ምሕዝነትን ዝተመስረተ ሰላማዊ ርክብን ሓበራዊ ምዕባለን ክጠናኸር ዘለዎም ባህጊ እናገለጹ ህዝቢ ኤርትራ እውን ነዚ ርክብን ምሕዝነትን ኣብ ምጥንኻር እጃምካ ከም ትዋጻእ ብምትእማንም ክብሉ ገሊጾም ነዚ መግለጺ እዚ ዘውፃናሉ ምኽንያት ኣብዚ ሕጂ እዋን ዳግማይ ተባሪዕ ዘሎ ወጥሪ ናይ ሰላም ውዕል ፕሪቶሪያ ምፍራሱ ከምኡውን ንዞባና ንስትራቴጂካዊ ረብሓታት ቀይሕ ባሕሪ ዘለዎ ዓለም ለኻዊ መሻርክትና ከቢድ ሰብኣዊ ቅጥባውን ጸጥታውን ሳዕቤናት ከስዕብ ዝኽእል ናይ ዶብ ተሰጋሪ ግጭት ሓደጋ እናዓበየ ኣብ ዝኸደሉ ዘሎ እዋን ተበጊስና ኢና እዩ ዝበለ ትካላት ወፃኢ ጉዳያት ኢትዮጵያ ስለዚ እዚ መግለጺ እዚ ነዚ ጌጋ እዚ ንምምላእን እቲ ትካል ንሃነጽቲ ዞባዊ ማሕበር ዝገብሮ ቀጻሊ ስራሕ ንምርግጋጽን ዝዓለመ እዩ ዝበለ ቀዳማይ ኣብ ኤርትራ ዘሎ ፖለቲካዊ ስልጣን ኣዝዩ ውልቃውን ማእኸላይን ዝኾነ ኮይኑ ሓደ ውልቀ ሰብ ንልዕሊ 3 ዓሰርታት ዓመታት ከም ሓለቓ ሃገር ኮይኑ የገልግል ኣሎ እታ ሃገር ዝጸደቓ እዋም ዝሰርሐ ባይቶ ወይ ዝተሓተመ ሃገራዊ በጀት ከሃለዋ እያ እትሰርሕ ከምኡውን ውድብ ሕብራት መንግስታት ናይ ሰብኣዊ መሰላት ትካላት ከም ግድድ ዕዮ ዝገልጽዎ ናይ ወሰን ዘይብሉ ሃገራዊ ኣገሮ ስርዓት ትቐጽል ኣላ ኤርትራ ንንግድን ወፍርን ነጻ ምንቅስቓስ ሰባትን ካብ ዓለም ኣዝየን ዝተዓጽዋ ሃገራት ሓንቲ እያ
ካልኣይ ኣብ መንጎ ናይ ኤርትራ ፖለቲካዊ መሪሕነት ብዛዕባ ቀጻሊ ልኣላውነት ሃገሮም ዘለዎም ዘየቋርጽ ስግኣት እዚ ሸቐሎት እዚ ብናትና ርእይቶ ንውሽጣዊ ሕጋውነት መሳርሒ ኮይኑ የገልግል ኣሎ። እቲ ውጽኢቱ ድማ ንርግኣት ኢትዮጵያ ከም ረብሓ ከይረኣየ ከም ስትራቴጂካዊ ስግኣት ዝቖጽር ናይ ወጻኢ ፖሊሲ መሓዙ እዩ። እዚ መርገጽ እዚ ብሰንኪ እቲ ናይቲ ስርዓት ስነ ህዝባዊ ቁጠባዊ ንምንቁልቋል ሓዊሱ እቲ ብበዝሒ ዝፍጸም ዘሎ ናይ ስራሕ ዕድመ ዘለዎም ዜጋታት ስደት ዝያዳ ዝደጋገፍ እዩ። ሳልሳይ ኣብ ወገን ኢትዮጵያ ብዛዕባ ውዕል ምስራዝ መግዛእቲ ኤርትራ ዘሎ ዘይተፈትሐ ጥርዓናት ኣብ ውሽጢ ናይ ኢትዮጵያ ፖለቲካዊ ዘተታትን ብዛዕባ እቲ ናይ 1993 ሪፈረንደም ኣካይዳን ናይቲ እዋን መሰጋገሪ ሰበስልጣን ዝነበሮም ግደን ከምኡ እውን ናይቲ ባሕሪ ልኣላዊ መእተዊ ምስኣንን ዝምልከቱ ስግኣታት ገና እናቐጸሉ ይኸዱ ኣለዉ ክብል እቲ መግለጺ ሓቢሩ። እቲ ታቲስ ብዝብል ስም ዝፍለጥ መስራቲ ኪዳን ሱዳን ነቲ ኣብ ናይሮቢ ብሓይልታት ኣዋጅ መሰረታዊ መትከላት ሱዳን ዝተኻየደ ኣኼባ ንሱዳን ካብቲ ዘላቱ ኩናት ንምውፃእ ሱርበተኸ ፀገማትን ንምፍታሕ ሓድሽ ፖለቲካዊ መስመር ንምጅማር ኣገዳሲ ስጉምቲ እዩ ክብል ገሊጹ። ወሲኹ እቲ ኺዳን ኣብ ዘውፅኦ መግለጺ እቲ ኣብቲ ኣኼባታት ዝጸደቐ ቻርተርን ናይ መንገዲ ንድፍን ምስቲ ንሱ ዝሓዞ ውግእ ናይ ደም ምባልን ሰብኣዊ ፀጥታውን ጉዳያት ናይ ምፍታሕን ከምኡ እውን ነቲ ኩናት ዝቃወሙ ናይ ሲቪል ሓይልታት ዘጠቓለለ ብባዕሎም ሱዳናውያን ዝምራሕ ፖለቲካዊ መስመር ናይ መኽፋት ራእዩ ስማዕማዕ ምዃኑ ገሊጹ። እቲ ኪዳን ወሲኹ ንሓድነትን ሉኣላውነትን ሱዳን ዘለዎ ተወፋይነት ዳግማይ ብምርግጋጽ ንምምቃል ሃገር ዝዓለሙ ዝኾኑ ይኹኑ ምንቅስቓሳት ከም ዝነዝግ ዘፍለጠ ካብቲ ልሙድ ናይ መዋሃሃድን ምስንዳእን ቅርጽታት ወጻኢ ዝኾነ ሓድሽ ሃገራዊ ወተሃደራዊን ጸጥታውን ትካላት ክህነጹ እውን ጸዊዑ። ታሲስ ነቲ ኩናት ዝቃወም ናይ ሲቪል ሓይልታት ብምሕባር ዝግበር ዘሎ ጻዕርታት ዘለዎም ድጋፍ ብምግላጽ ነቲ ናይ ጸሊእ ዘረባታትን ናይ ዓይለትነት ፖለቲካዊ ምንቅስቓሳትን ኮኒኖሞ። እቲ ኪዳን ንናይ ሱዳን እስላማዊ ምንቅስቓስን መሻርክቱን ነቲ ኩናት ብምውላዕ ንምስምዕማዕ ዝግበሩ ዕድላት ብምዕንቃፍ ከሲስዎም ኣሎ። ኣሜሪካ ምስ ኢራን ጽቡቕ ስምምዕ ክትገብር እያ ወይ ድማ ምስቲ ሃገር ብኻልእ መንገዲ ክትሰናዳ እያ ክብል ዋና ጸሓፊ ጉዳያት ወጻኢ ኣሜሪካ ማርክ ሩቢዮ ገሊጹ። ሩቢዮ ኣብ ኒው ደልሂ ንጋዜጠኛታት ከም ዝሓበሩ ፕሬዚዳንት ዶናልድ ትራምፕ ብሰንበት ነቶም ወከልቱ ኣብ ዝኾነ ናይ ኢራን ስምምዕ ንኸይህወኹ ከም ዝነገሮም ድሕሪ ምግላጹ ኣሜሪካ ናብቶም ካልኦት ምርጫታት ካብ ምእታው ንድሕሪት ንዲፕሎማስያዊ ኩሉ ዕድላት ክትህብ ምዃና ገሊጹ። ብኣንጻሩ ናይ ኢራን ሚኒስተር ጉዳያት ወጻኢ ቃል ኣቐባሊ ኢስማዒል ኣብ ዝሃቦ መግለጺ ኣብቲ ምስ ኣሜሪካ ዝግበር ዘተ ኣብ ሓያሎ ኣርእስታት መደምደምታ ተበፂሑ ከም ዘሎ ሓቢሩ። እንተኾነ ግን እዚ ማለት ቴህራን ስምምዕ ንምፍራም ቀሪባ ኣላ ማለት ከም ዘይኮነ ኣመልኪቱ። እቲ ቃል ኣቐባሊ ወሲኹ ከም ዝገለጾ ኢራን ነቲ ኩናት ንምብቃዕ ጥራሕ እያ ትደራደር ዘላ እምበር ኣብዚ እዋን እዚ ብዛዕባ ናይ ኒኩለር ጉዳያት ኣይትዛረብን እያ ክብል ገሊጹ። ንስኹም ዝነበርኩ ጋዜጠኛ ድርሲዮስ ሰናይ ንዓኹም።